سلام كورات تخطاتلتي channelنا لو معنتي فلي زبالة سحاوي رومانتيك فيلم حزالكم متقلقو كم تلمود إذا فيديو لايك لكم جمرو كسامت الرشا سناي تسانحيد حدا نقول جون استهال قلعة نتزفوت عركو سلو نفت بحر جم كيدم نخجعاتون كالو تعرختم نخرخوا من يسوعو بحدا نفت استقاط رو بتاخيدم مستون كالو تعرختم باسكيت تشاويتم افت بحر حميسوم كروته يعرفو اتون كالو تعرختم نجوزهم كملوسن كلو سلونا جون افت بحر جم يترفو سلوون افت ساعات الساعة ات بحر شجيرهم اتوم فاتمن صبوا منو اورو زلوهم ساعات زنورو للسفر كيدنا نرأيلو نجوني حتى مغناتو جون الناس لو أنا دخاتاتن بزح حفتام زيولون سفرهم زنورو ولا خلتي أم نخشجور تسمع معو تروان نخشجورو من قدير خون جن جنانا تزارون كلو حدث أي أفتتقى بحري جالوا قريفونا خدير إيوه أنو حساكي حسوون اتجالوا سريقهم نفتنا يا فاتم سفر نخدو ترواي شجرو تتصبق جزان بيت منجست زمسل سفران النار أيتونهم بزح ريقهم سيستم قرون حدا معلتي اتنا راسون أفت سفر السن نغنوري منيو قروتو قعيزومون بزحات ودات كم نوح امني نفت ماينا نطوري رئيوام جن حدا خاواتهم كيف لتقى أولع الحنتن اشتي قلعا نتيرو يعلومو اتهتان مطلق تجمر جون نتاقل عن خدحن نفت ماي كالتف خاطن كلو سلو حيزوم وان خوصو اتاجالوا حيزولو يقرب اتهتان مسوطوا شما بيتريشا مخانو يفلطو أبا فرانكون قالو كم مطلق بغلتا زي تفلطو ساعات كم زدحانت مسفلتا بتعمي حقوس نقالو بتحقوس حقويفون لجون الناس لو نقوزو نغمتو يعدمهم جونون كداونتو كله تقاليغو سلازنورة أولعليقو نها فاتم سفر بدن بغير كان مرأي عدل كويناتو فقادنيا خوينو بحدا ناي فرانك غزا يخدو ناي فرانك غزا مسوصحو جون الناس لو بزرأيو نجر بتعمي يدنقو مغنياتو فرانك لعلة تزحاسوو بتعم هافتامن بتعم تصبق غزان زلوو خوينو يتصنح جون الناس لو أفت ناي صوفا خفلي إنا تتصبيون كلو فرانك نبيتريشا نمهراسا يوسدا جون أو دويلون كلون إليزابيث استهالت حند قنجو قلعا نوشتنا أتي تريئي عباي قوالون فرانك زغونت إليزابيث أو غزاء زيت فولت أود بمرآيا بتعم تدنق أفتا ساعات نساون فرانك انتاي كم استفترة ني إليزابيث رديو جون ننشتي حفتا خمز الحنة لاي نقرا اتزتقالق خدانهم نقيرو ديرق كداونتيو نغزوم بعلخم زمولسوم نغيرو بمكينو نغزوم يملسوم افت زقص المعلتي إليزابيثنا فرانك انم بيتقا نفت غزا نستوسن معلتات مصيخ تصنح سلازنهرت كيدوم يقبلوا افت ساعات جن إليزابيث منم حغستي كونتن نمنتاي كم زخون امبر حزون بتحميا حزينه زلا مسحب زول علو ساعاتون انم بيتقاني إليزابيث انت عينت يونيفرسيتي خمز مرصتن نسانا زمرص هلا يونيفرسيتي نخت كيدن تكددا افت ساعات ساجن فرانك تالقاتيو نديو ني إليزابيث زداليتو يونيفرسيتي نختمرص نصاندت نختهواي نغرا فرانكون اتزنورلو عبيين نهافات من غزا كشطو خمز حسبي نغرا إليزابيث مصوب اوالات تسمعمع اديوم جن حغستي نورتن نز غزا زنكواخو سو غديفكم كتكودو تخليوكم از غزا مشات جن حماق جيغا ايلا حسوام تقيروم تفتن بتوجن جون مسديون مسا ايديون مسحنا لعن كلو بتمساسالي نامنتا عينت يونيفرسيتي خير كم زحسولو يحتت جون او قرو اموزولو يونيفرسيتي ناي درامان كينيتن تمرت خمار كم زحسولو ينقرو سا ايديوغن حغسي نورن كتمهار تخونكا طعي تمرت تمهاريلو دما نجون يصرفو اديو مونغا اتاون ناي دراما خلتكا بتعم صبق سلازخونه اتوسانه صبق يو غوستواس ايكم تخونون رغصنيا ايلا نجون تتنعنعو تمشت نسون جون سو ايديو بزولو نجر بتعم تناديدو ناو عرقتو يخيد كرخو من كلوغن صبق زينا يسمعن مخنياتو اتوم عرقتو ناي فرانك غزا نخزرفو بلانو صيوم ناو ناخدو يصنحو سلو نفت غزا مجمرا غزا خاتين كلو بزح نوراتات رئيس لزنوره نتوم كالوت عرقتو نخسرقوهم مخيروم فرانك طبق يغيرلنا ازغن كحسو يغبانيلو جون نتوم كالوت عرقتو حسبام قيروم يمكر سلوغن كلهم هافاتم محرقيوم حدا خا حدا يفلالينيلو سرقو خم زلوهم نخلاتهم يأمنهم جون تطو كبلوم سلازيك على مساعتهم نخير يقددوا نساعتات تقوعس حديرهم او ناي فرانك غزا مسوصحو سلو انت دليخا او زتصنح سبكي مص تخاتاتل لنايلو نجون دغي قدفو جون جن او نوي نخترب سلازي دليه مساعتهم ناي فرانك غزا ياتي
جيزة خيطفون استفلالي كفلتات تجازات تينوم كبار نورتات ياريو جون دما نانا إليزابيث كفلاتيو فوتان نورتان نافتش يتصنح جنسلو أنا فرانك أوفيس زرخوا شقوط حزماتيو نجون يقارصو جون نسلو اتا شقوط ناو نورتان خمال صالح تتو كسمعو يكعلن اتا شقوطون ناو سرؤو يأتيا نساتمو وشتنا تجاقاجقون كلو فرانك مسكل تدقو نغزو يملس تجازا موراتي بريو سلت صنحمون تطراطيرو فرانك نخلتي اندقو افتا مكينا نغصنحا نغيرو ناوش تجازا خفتش اتي جونو نعرختون فرانك ناو جازانا مص سمع موسل زنورو انكي ترأيو بدحريت هاديموم يخدو فرانك ناو جازا خاتن كلو بزح نورات تسريقون اتا اوفيسو زقمط اشغوط افيان سلازرئ نابولاوس ريبورت يجبر ኣብቲ ዝቕፅል መዓልቲ ጆን ካብቲ ምዝገባ ዝሓተተሉ ዩኒቨርሲቲ መልእኽቲ መጾ እቲ ደብዳቤ ክንብቦም ከሎ እውን ከም ዝተቐበልዎ ይፈልጥ ድሕሪ ዝተወሰኑ መዓልታት እውን ጆን ናብቲ ዩኒቨርሲቲ ኸይዱ ንናይ መጀመርያ መዓልቱ ይዳለ ናብ ውሽጢ ከኣቶን ከሎ እውን በቲ ዩኒቨርሲቲ እናተደነቐ ብጣዕሚ ይህንጠ ናብ ናይ መምሃሪ ክላሱ ምስ ኣተየ ግን ኤሊዛቤት ኣብኡ ስለ ዝረኣያ ብጣዕሚ ይግረም ንኣ ብምርኣዩ እናተሓጎሰን እናተጨነቐን ኣብ ተመሳሳሊ ሰዓት ይሓፍር እቲ ክላስ ምስ ተወድአ እውን ኣብ ዕረፍቲ ሰዓት ጆን ንኤሊዛቤት የዛረባ ንእሽተይ ሓፍታ ዘድሓነ ወዲ ምዃኑን ኣብ ቀረባ ግዜ ከም ዝተፋለጡን ድማ የስታውሳ ኤሊዛቤት ጆን መን ምዃኑ ዋላ ብደንቢ ጌራ ትዘክር ክንድኡ ሕጉስተይ ነበረትን ሓዲጋቶም ስገደት እውን ጆን ተገሪሙ ንመሓዛኣ እንታይ ኮይና ከም ዝሓዘነት ይሓታ ንሱ እውን ኤሊዛቤት ሕጉስቲ ሰብ ከም ዝነበረትን ቅድመ ዋርሕ ኣዲኣ ካብቲ መውት እንዳሓር ግን ብጣዕሚ ከም ተረበሸትን ይነግሮ ጆን ገዝኡ ክምለስ እንከሎ ብዛዕባ ኤሊዛቤት ምሕሳብ ከቋርፅ ይከኣልን ኣብ ኮምፒተር እውን ፕሮፋይል ኣሊሹ ፎቶኣ እናርአየ ምሺ ግን ንሱ በይኑ ይነበረን ኤሊዛቤት እውን ንጆን ክትሓስቦ ስለ ዝወዓለት ኣብ ገዛኣ ኸይዳ ፕሮፋይሉ እናፈተሸተ ምሺ ንጉሆ ቁርሲ እናበልዑን ከለዉ እውን ንንእሽተይ ሓፍታን ነቦኣን ጆን ምስ ኣብ ዩኒቨርሲቲ ከም ዝመሃርሎ ትነግሮም ፔትሪሻ በቲ ዜና ብጣዕሚ ተሓጒሳ ናብ ልደታ ንጆን ንኽትዕድሞ ንኤሊዛቤት ትልምና በቲ ወገን ጆን ከም ድጋስ ተሲኡ ናብ ሸወር ከኣቲ እናተዳለየን ከሎ ሰብኣይ ኣዲኡ እንድሕር ቅርሺ ኣድሊካ ሕተተኒ ምዞም ሰረቕቲ ዕረኽትኻ ግን ናብ ዘየድሊ ነገር ይትእተይሉ ንጆን ይመኽሮ ጆን ግን ጽቡቕ መልሲ ስለ ዘይመለሰሉ ክልቲኦም ይበኣሱ ኣብቲ ዝቕፅል መዓልቲ ኤሊዛቤት ኣብ ክላሳ ጽቡቕ ተሳትፎ ስለ ዘይነበራ መምህራ ኣብ ቅድሚቶም ተምሃሮ ይጸርፋ ሓፊራን ተናዲዳን ካብቲ ክላስ ክትወፅእ ከላ ጆን ንኸጽናሕንዓ እናጎየ ይስዕባ ደጋጊማ ንኽትሞክርን ሓደ ግዜ ጽቡቕ ውፅኢት ከም ተምፅን እናጽናሕንዐ ናይ ኣዲኣ ሞት ብጣዕሚ ከም ዝሓዘነ ንኤሊዛቤት ይነግራ ግን ኤሊዛቤት ብዘይተፈለጠ ምኽንያት ንጆን ብጣዕሚ ኾርያሉ ካብቲ ትምህርቲ ቤት ትወፅእ ኣብቲ ዝቕፅል መዓልቲ ጆን ንኤሊዛቤት ደጊሙ ክረኽባ እንከሎ እንታይ ከም ዝኾርያ ዋላ ይፍለጥ ይቅርታ ይሓታ ኤሊዛቤት እውን ይቅርትኡ ተቐቢላ ናብ ናይ ንእሽተይ ሓፍታ ፔትሪሻ ምድላው ከይዶም ገየ ንኽመፅእ ትዕድሞ ጆን ተስማዕሚዑ እቲ ሰዓት ምስ ኣኸለ ደው ኢላ ንኽትፅውዖ ስልኪ ቁፅሩ ሂብዋ ይኸይድ ጆን ገዛ ክምለስ እንከሎ ሰብኣይ ኣዲኡ ብዘይተፈለጠ ምኽንያት ተናዲዱ ጸኒሑ ንጆን ይበኣሶ ግን ስለው ካብ ናይ ፍራንክ ኦፊስ ዝሰረቓ ሽጉጥ ሒዙ መፂኡ ንጆን ካብቲ ሰብኣይ የላቕቆ ጆን እውን ዓርኩ ስለው ኣብታ ትኽክለኛ ሰዓት መፂኡ ስለ ዝሓገዞ ብጣዕሚ የመስግኖ ኣብቲ ዝቕፅል መዓልቲ ጆን ናብ ናይ ፔትሪሻ ልደት ይኸይድ ሰናይ ትምኒቱ ገሊጹ ንኤሊዛቤት ክረኽባ ይኸይድ ኤሊዛቤት ንጆን ምስ ረኸበቶ ካብቲ ጫውጫው ዝበዝሖ ክፍሊ ውፅያ ናብቲ ንሳ ተህርሰሉ ክፍሊ ትወስዶ ኣብዚ ሰዓት ኤሊዛቤት ንጆን ብጣዕሚ ዝፈትዮ እያ ትመስል ኣብቲ ዝቕፅል መዓልቲ ንኽራኸቡን ብሓደ ንኽወፅኡን እውን ይስማዕምዑ እቲ ምድላው ምስ ተወድአ እውን ጆን ንኤሊዛቤት ተሰናዊቱ ንገዝኡ ይምለስ ኣዲኡ ግን ሰብኣያ ተፋቲሕዋ ስለ ዝኸደ እናወኸየት ትጸንሖ ጆን እውን ነዲኡ ሓቒፉ ምንም ከም ዘይፍጠርን ባዕሉ ከም ዝንከባኸባን ቃል ኣትየላ በቲ ወገን ኤሊዛቤት ምስ ጆን ዝተቋፀረትሉ መዓልቲ ምስ ኣኸለ ክትወፅእ ከም ዘይትኽእል ትፈልጥ ምክንያቱ ፍራንክ ናብ ርሑቕ ቦታ ኸይድ ስለ ዝኾነ ንንእሽተይ ሓፍታ እናተንከባኸበት ኣብ ገዛ ክትጸንሕ እኔዋ ኤሊዛቤት እውን ንጆን ደው ኢላ ንንእሽተይ ሓፍታ ክትንከባኸብ ስለ ዘለዋ ክገዛ ከም ዝተወፅእ ከም ዘይትኽእል ትነግሮ ኣብ ክንድኡ እንድሕር እሱ ዝምቹ ኮይኑ ንገዛ ንኽመፅን ብሓደ ጽቡቕ ግዜ ንኸሕልፉን ተሓቶ ጆን ፈቓደኛ ኮይኑ ነቶም ኣዕሩኽቱ ብመኪንኡ ናብ ናይ ኤሊዛቤት ገዛ ንኽወስድዎ ይሓቶም ንሳቶም ግን ኤሊዛቤት ኣብ ገዛ ክንድምጽናሕ ምስኦም ንኽትወፅን ቁሩ ንኽትንቀሳቐስን ይዕድምዋ ኤሊዛቤት እውን ፈቓደኛ ኮይና ንእሽተይ ሓፍታ ኣብ ገዛ በይና ገዲፋታ ንጆንን ኣዕሩኽቱን ትኸይድ ኣብ ሓደ ሬስቶራንት ድራር በሊዖም ቁሩተይ ምስ ተጫወቱ ጆን ንኤሊዛቤት ንገዛኣ ክመልሳ ብባቡር ተሳፊሩ ይኸይድ ገዛ ምስ በፅሑ ግን ኤሊዛቤት ንጆን ኣብቲ መሐመሲ እናሓመሱ ቁሩ ንኽጸንሕ ትሓቶሞ ፈቓደኛ ኮይኑ ናብቲ መሐመሲ ኣቲ ግን ምንም ከይጸንሑ ፍራንክ ናብቲ ገዛ ዘንጊዕዎም ስለ ዝመፀ ጆን ንኸይረአ ናብቲ ውሽጢ መሐመሲ ጠሊቑ ይኣቲ ፍራንክ ከይዶም ገየ ስለ ዝኸደውን ጆን ካብቲ ውሽጢ ማይ ወፂኡ
ንኤሊዛቤት ተሰናቢትዋ ንገዝኡ ይምለስ ኣብቲ ዝቕፅል መዓልቲ ጆን ምስ ኤሊዛቤት ክራኸቡ ተቋፂሮም ስለ ዝነበሩ ፍሉይ ዝበለ ክዳውንቲ ገይሩ ዓርኩ ስሎው ንክንከባኸበሉ ሂብዎ ነበረ ክባር ሰዓት ገይሩ ናብቲ ምድላው ይኸይድ ንኤሊዛቤት ኡ ክረኸባ እንከሎ ብሓባር ብጣዕሚ ጽቡቕ ግዜ ይሕልፉ ኣብቲ ምድላው ልዕሊ መጠን ስለ ዘምሸዩ ግን ጆን ንኤሊዛቤት ንገዛእ ኸፋንያ መንገዲ ይጅምሩ ቁሩብ ርሕቕ ምስ በሉ ግን ብዙሓት ለያዊ መፂኦም ኩሉ ዘለዎም ነገር ንክህቦም የገድድዎም ጆን እታ ሰዓት ናይ ስለው ስለ ዝነበረትን ብሓደራ ስለ ዝሃቦን ክህቦም ኣይደልየን እቶም ሰረቕቲ እውን ተናዲዶም ንኤሊዛቤት ወቂዖም ከም ዝቐትልዋ የፈራርሕዎ ጆን እውን መማረፂ ስለ ዘይነበሮ እንከይፈተ እታ ሰዓት ነቶም ለያዊ ይህቦም ኤሊዛቤት እውን በቲ ጉዳይ ተናዲዳ ንጆን ሓዲጋቶ ትኸይድ ብዙሕ ከይፀንሐት ፍራንክ መኪንኡ ንጓሉ ክወስድ ይመጽእ እሞ ንጆን ምስ ጓለይ ከይርኢካ ኢሉ የፈራርሖ ገዛ ምስ ተመለሱ እውን ፍራንክ ንኤሊዛቤት ንጆን ደጊማ ንኸይትሪኦ ይነግራ ኤሊዛቤት ግን ፈቃደኛ ኣይነበረትን ጆን ስለ ዘናደደ ንጥራይ ደጊመ ይሪኦን ማለት ኣይኮነን ንምንታይ ከምኡ ትብለኒ ኣለኻ ኢላ ነቦኣ ትሓቶ ፍራንክ እውን ጆን ዕድመ ልክዑ ኣብ ናይ ደኻት ምስ ሰፈር ዝነበረ ደኻ ቆልዓ እዩ ዝተራኸብናዮ እውን በጋጣሚ ይነበረን ኢሉ ንኤሊዛቤት ይነግራ ብዙሓት መዓልታት ሓሊፎም ጆን ኣብቲ ዩኒቨርሲቲ ኤሊዛቤት ከም ዘይትመጽላ ይስተውዕል ይቅርታ ንኽሓታ ታንጢዩ ይጽበ ስለ ዝነበረ እውን ብጣዕሚ ይናደድ ምጽባይ ተሳኢንዎ ይቅርታ ንኽሓታ ንገዛኣ ክኸይድ እንከለውን ኤሊዛቤት ኣቦኣ ከይፈለጠ ብኻሊእ መእተይ ንጆን ናብ ገዛኣ ተእትዮ ጆን እውን ንኹሉ ዝገበሮ ነገራት ይቅርታ ሓቲቱ ንኤሊዛቤት ብጣዕሚ ከም ዘፍቅራ ይናዘዘላ ብዘይከኣ ፈጺሙ ክነብር ከም ዘይኽእል ምስ ነገራውን ኤሊዛቤት እሳውን ከምኡ ብጣዕሚ ከም ተፍቅሮን ብዘይክኡ ምንባር ከም ዘይትኽእልን ትነግሮ ካብታ ለይትሳ እንዳሓሩን ርክብ ጀሚሮም ካብ ካልእ ግዜ ዝበለጸ ይቀራረቡ ኣብቶም ዝቕፅሉ ሰሙናት ጆንና ኤሊዛቤት እንከይተፈለጡ ብሓደ ብጣዕሚ ጽቡቕ ግዜ ይሕልፉ ሓደ መዓልቲ ግን ስሎው ንጆን ፀዊዑ እቲ ሓደ ግዜ ዝሃብኩኻ ክባር ሰዓት ስለ ዘድልየት እናሃበኒ ኢሉ ንጆን ይነግሮ ጆን እውን ንስሎው ረኺቡ ኩሉ ዘጋጠሞ ነገር የረድኦ ስሎው በቲ ዜና ብጣዕሚ ይናደድ እታ ሰዓት ንዓኻ ብሓደራ ዝሃብኩኻ ቆትሉ ንዘፈራርሑን ለዉ ገበነኛታት ሸይጠ ክኸፍሎም ስለ ዝሓስብ ነበርኩ እዩ ሕጂ እታ ሰዓት ስለ ዘጥፋእኻያ ቆትሉ ንዮም ኢሉ ንጆን የረድኦ ጆን እውን እንድሕር ከምኡ ኮይኑማ ካብቲ ዩኒቨርሲቲ ክባራት ናይ ላብራቶሪ ንብረት ሰሪቕና ንሽጥሞ ቅርሾም ንኸፍሎም ኢሉ ንስሎው የመኽሮ መማረፂ ስለ ዘይነበሮምን እቲ ንብረት ንኽሰርቁ ናብቲ ዩኒቨርሲቲ ይኸዱ ኣብቲ ዝቕፅል መዓልቲ ጆን ንኤሊዛቤት ፍልይ ዝበለ መልእኽቲ ይሰደላ ምሳኺ ክኸውን ኣይግብአንን ኣነ ንዓኺ ዝምጥን ሰብ ኣይኮንኩን ዝብል መልእኽቲ ክተንብብ ከላ እውን ብጣዕሚ ትግረም እንታይ ክብል ከም ዝደልየ እውን ምንም ኣይተረድኣን ኣብቶም ዝቕፅሉ መዓልታት እውን ካብቲ ዩኒቨርሲቲ ንብረት ክስረቕ እንከሎ ጆንና ዝተወሰኑ ኣዕሩኽቱ ጥራይ ብዝፈልጥዎም መእተዊ ከም ዝተሰረቐ ትፈልጥ ኤሊዛቤት ጆን ኣዕሩኽቱን ክሰርቆ ይኽእሉን ኢላ ንነብሳ ክትእምንና ሞከረት እንከላ ኣቦኣ ንምርኣዩ ዝኸብድ ቪድዮ የርእያ ለካ ጆንን እቶም ካልኦት ኣዕሩኽቱን መጀመርያ ግዜ ናይ ፍራንክ ገዛ ኣትዮም ዘሪፎም ክኸዱ እንከለዉ ብካሜራ ተቐሪፆም እዮም ግን ፍራንክ ጆን ንጓሉ ፔትሪሻ ስለ ዘድሓነሉ ንፖላዊስ ሕሊፉ ክህቦ ኣይደልየን ኤሊዛቤት እቲ ቪድዮ ምስ ረአየት ካብቲ ዩኒቨርሲቲ ብናይ ላብራቶሪ ንብረት ዝሰረቐውን ጆን ኮይኮነ ከም ዘይተርፍ ርግፀኛ ትኸውን ብዙሕ ከይፀንሐት እውን ናብቲ ቅድሚ ሰሙናት ኣትያቶ ነበረት ናይ ሓዘን ደበና ተኣቲ ድሕሪ ዝተወሰነ መዓልታት ስሎው ዓርኩ ጆን ብጣዕሚ ደቢርዎ ከም ዘለዎ ምስ ረአየ እዚ ኩነታት ከም ዝሓልፍን ምስ ኤሊዛቤት ሓደ መዓልቲ ከም ዝዕረቑን ነጊሩ ከጽናዕንዖ ይሞክር ግን ብዙሕ ከይፀንሐ ስሎው ምስቶም ዝእውድዎ ገበነኛታት እናተጨቃጨቀ ይጸንሕ እቶም ገበነኛታት እውን ስሎው ብጣዕሚ ተናዲዶም ስለ ዝነበሩ ተመሊሱ ክኸይድ ክብል ብድሕሪቱ ብሽጉጥ ወቂዖም ይቐትልዎ ጆን እቲ ዝፎትዮ ዓርኩ ኣብ ቅድሚ ዓይኑ እናተቐተለ ስለ ዝረአየ ብጣዕሚ ይሓዝን ንዝተወሰነ መዓልታት ሓዚኑ ምስ ፀንሐ ነቶም ስሎው ዝቐተሉ ሰባት በታ ናይ ፍራንክ ሽጉጥ ገይሩ ንኹሎም ንኽቐትሎም ይሓስብ እቲ ሓደ ዓርኩ ንጆን ጠጠው ከብሎ ይፍትን ጆን ግን ሕንኡ ንኽፈዲ ታንጢዩ ስለ ዝነበረ ክሰምዖ ይከኣልን ሓሳቡ ተቐይረቶ ኢሉ እውን ንኤሊዛቤት ደው ኢሉ እንታይ ከም ዝፍጠርሎ ይነግራ ተራኺቦምን ንጆን ህይወቱ ቅድሚ ምብልሻዩ ጠጠው ንኸብልዎ ብሞተር ይኸዱ ኣብቲ ጆን ለዎ ዝተባሃለ ቦታ ክበፅሑ እንከለዉ ግን እቲ ከባቢ ብፖላዊስ ተኸቢቡ ይጸንሖም ለካ ጆን ነቶም ገበነኛታት ምስ ረኸቦም ኣይቀተሎምን ብሽጉጡ ንኸይንቀሳቐሱ ጠጠው ኣቢሉ ናብ ፖላዊስ ደው ኢሉ ኩሉ ነገር የረዲእዎም እቶም ፖላዊስ ነቶም ገበነኛታት ከኣስርዎም እንከለዉ ጆን እውን ሽጉጥ ሒዙ ስለ ዝተረኸበ ምስኦም ይእሰር ኤሊዛቤት እውን ናብ ሞተር ተሰቒላ ነታ ንጆን ሒዛ ትኸይድ ነበረት መኪና ጠጠው ተብላ ካብ መንገዲ ከም ዘይትእለ ምስ ነገረቶምን እቶም ፖላዊስ ምስ ጆን ኣሲሮም ክወስድዋ ይወስኑ ንኤሊዛቤት ሓሳባ ምስ ጆን ብሓደ ናብ እስር ቤት ክትኣትሞ ኣቦኣ ንኽልቲኦም ሃፍቱን ስልጣኑን ተጠቒሙ ብሓደ ንኸውፆም እዩ ፊልምና እውን ከምዚ ኢሉ ይውዳእ ፈቲኹምዎ ትኮኑ ተስፋ ይገብር ንቻናልና ሓደሽቲ ኮንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ሕለፍዎ ድግምና ሳንረኸ ሰናይ ጻንሒት